ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ኣብ ውሽጥን ወጻእን ብምዃን መደባትና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓትና ኣኺሉ ንሎሚ ቀትሪ ዝተዳለወ ዜናዊ መሰናድኦና ንፍልም ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ፍልም። መራሕቲ ኤርትራ፣ ኢትዮጵያን ሶማልያን ስሉሳዊ ርክብ ኣካይዶም። ኤምባሲ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ኣብ ኣስመራ ብወግዒ ተኸፊቱ። ኣብ ጅዳን ሎስ ኣንጀለስን ዝኽሪ ምጅማር ብረታዊ ተጋድሎ ህዝቢ ኤርትራ ተጸንቢሉ። ኣብ ጃፓን ሓደጋ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። ጸሓፊ ጉዳያት ወጻኢ ኣሜሪካ ምስ ሰብ መዚ ፓኪስታን ዘትዩ። ኣብ ኣፍጋኒስታን ብዝተኻየደ መጥቃዕቲ 20 ሰባት ተቐቲሎም። መራሕቲ ኤርትራ፣ ኢትዮጵያን ሶማልያን ትማሊ 5 መስከረም ኣብ ኣስመራ ኣብ ዘካየድዎ ስሉሳዊ ርክብ ኣርባዕተ ዓንድታት ዘለዎ ሓበራዊ ኣዋጅ ኣጠቓላሊ ምትሕግጋዝ ከቲሞም። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ፕረዚደንት ሃገር ኤርትራ ኣቶ ኢሳያስ ኣፈወርቂ፣ ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድ፣ ከምኡውን ፕረዚደንት ፈደራላዊት ሪፐብሊክ ሶማልያ መሓመድ ዓብዱላሂ መሓመድ፣ ትማሊ 5 መስከረም ኣብ ህንጻ ሃገር ኣስመራ ኣብ ዘካየድዎ ስሉሳዊ ርክብ፣ ኣብ ምድንፋዕን ምድልዳልን ዝምድናታትን ሓባራዊ ኣገዳስነት ዘለዎም ጉዳያትን ዘትዮም። ኣብቲ ርክብ ሰለስቲኦም መራሕቲ ካብ ዝሓለፉ ቀረባ ኣዋርሕ ኣብ ዞባ ቀርኒ ኣፍሪቃ ተፈጢሩ ዘሎ ትስፉው ምዕባለታት ብናይ ሓባር ርድኢትን ምትሕግጋዝን ንምምዕባሉ ድርኺት ንምፍጣር ድሕሪ ምምይያጥ፣ ሰለስቲኤን ሃገራት ሰብኣውን ባህርያውን ጸጋታተን ኣወሃሂደን እንተሰሪሐን፣ መጻኢ ናይዚ ዞባ ብሩህ ከም ዝኾነ ጸቒጦም ዘትዮምሉ። ድሕሪ እቲ ርክብ ሰለስቲኤን ሃገራት ኣርባዕተ ዓንድታት ዘለዎ ሓባራዊ ኣዋጅ ኣጠቓላሊ ምትሕግጋዝ ከቲመን። ነቲ ሰነድ ፕረዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድ፣ ከምኡውን ፕረዚደንት ፈደራላዊት ሪፐብሊክ ሶማል መሓመድ ዓብዱላሂ መሓመድ እዮም ከቲሞምሉ። እቲ ሰነድ ሰለስቲኤን ሃገራት ረብሓ ህዝብታተን ብዘውሕስን ዘረጋግጽን መንገዲ ድልዱል ዝምድና ክፈጥራ፣ ኣብ ፖለቲካዊ፣ ቁጠባዊ፣ ማሕበራዊ፣ ባህላውን ጸጥታውን መዳያት ክብ ዝበለ ምትሕግጋዝን ጥምረትን ክሃንጻ፣ ኣብ ዝምድናታተን ጥራይ ከይተሓጽራ፣ ንሰላም፣ ጸጥታን ምርግጋእን ዞባ ቀርኒ ኣፍሪቃን ኪንኡን ብሓባር ክሰርሓ፣ ከምኡውን ንትግባረ ናይቲ ነጥብታት ዝከታተል ላዕለዋይ ኮሚቴ ክምስርታ ዝብል ይርከቦም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ጉዳያት ወጻኢ ኢትዮጵያ ዶክተር ወርቅነህ ገበየሁን ሚኒስተር ጉዳያት ወጻኢ ሶማል ኣምባሳደር ኣሕመድ ዒሰ ዳውድ ብሓባር ኣብ ዝሃብዎ ጋዜጣዊ መግለጺ፣ እቲ ኣዋጅ ህዝብታት ሰለስቲኤን ሃገራት ብጂኦግራፍ፣ ታሪኽ፣ ሃይማኖትን ካልእ ሓባራዊ ጉዳያትን ዝተኣሳሰረ ስለ ዝኾነ፣ ነዚ ኣብ ግምት ዘእተወ ምዃኑ ገሊጾም። ኣማኻሪ ፕረዚደንት ኣቶ የማነ ገብረኣብ ብዛዕባ እቲ ስሉሳዊ ርክብ ንማዕከናት ዜና ኤርትራ ኣብ ዝሃቦ መብርሂ፣ መቐጸልታ ናይቲ ኣብ ዞባና ዝረአ ዘሎ ምዕባለታት ምዃኑ ጠቒሱ፣ ኣካል ናይቲ ተኾሊፉ ዝጸንሐ ዞባ ቀርኒ ኣፍሪቃ ናይ ምምዕባል፣ ምሕያልን ምትሕብባርን ራእይና እንደገና ናብ ቅኑዕ መስመሩ ንምምላሱ ዝግበር ዘሎ ጻዕሪ ምዃኑ ገሊጹ። እቲ መደብ ኣብዚ ከይተሓጽረ፣ ጅቡቲ፣ ሱዳንን ደቡብ ሱዳንን ከም ዝጽንበርኦ እውን ክግበር ምዃኑ ዝሓበረ ኣቶ የማነ፣ እዚ መድረኽ ንኽብጻሕ ህዝብታት ኤርትራ፣ ኢትዮጵያን ሶማልያን ዝኸፍልዎ መስዋእትን ዘርኣይዎ ጽኑዕ ተወፋይነትን ረዚን ምዃኑ፣ ናብ ናይ መወዳእታ ሸቶኡ ንምብጻሕ እውን እቲ ቃልሲ ክቕጽል ከም ዝግባእ ኣገንዚቡ። ሶማል፣ ኢትዮጵያ፣ ኤርትራ ብጂኦግራፊ ብዙሕ ነገር ዓቕሙ ኣወሃሂዱ እንተ ደኣ ሰሪሑ፣ ናብ ሓደ ኣዝዩ ዓቢ ዝኾነ ምዕባለ ከም ንበጽሕ ዘረጋግጽ ስለ ዝኾነ፣ ነዚ መሰረት ብምግባር እዩ እቲ ናይ ኤርትራን ናይ ኢትዮጵያን ምስ ተፈጸመ፣ ናይ ኤርትራን ናይ ሶማልን ስምምዕ እውን ቀጺሉ፣ ሕጂ ኸኣ ናይ ሰለስቲኣን ሃገራት ተገይሩ ኣሎ። ኣብኡ ክሕጸር ኣይኮነን። ጅቡቲ፣ ሱዳን፣ ደቡብ ሱዳን፣ ካልኦት ሃገራት እውን ከም ዝጽንበርኦ ክግበር እዩ። እዚ እቲ ናይ ቀርኒ ኣፍሪቃ ናይ ምቕያር፣ ናይ ምዕባል፣ ናይ ምትሕብባር ናይ ቀደም ራእይና ዝነበረ ተዓናቒፉ ጸኒሑ ክንብሎ ንኽእል። እንደገና ናብቲ ቅኑዕ መስመሩ ዝምለሰሉን ፍረ ክረኣየሉ ዝጀመረን ደረጃ በጺሕና ኣለና። ገና ኣብ ምጅማር ከም ዘለና ዝኾነ ይኹን ሰብ ክዝንግዕ የብሉን። ግን እቲ ምጅማር ነቲ ክንበጽሖ ንደሊ ደረጃ ዝእምት እዩ። እዚ ከምዚ ኢሉ እንከሎ፣ ትማሊ ኣብ ሰዓታት ናይ ምሸት ቀዳማይ ሚኒስተር ኣብይ ኣሕመድን ፕረዚደንት መሓመድ ዓብዱላሂ መሓመድን ብፕረዚደንት ኢሳያስ ኣፈወርቂ ተሰንዮም ንመደባት ሃገራዊ ፌስቲቫል ኤርትራ 2018 ተዓዚቦም። እቶም መራሕቲ ኣዳራሽ ምርኢት ዞባታት፣ ምርኢት ምህዞን ሰንዓን፣ ከምኡውን ብዝተፈላለየ ኣብ ውሽጢ ሃገር ዝርከባ ትካላት ዝቐረበ ምርኢት ባዛርን ካልእ መሰናድኦታትን እናተዘዋወሩ ተዓዚቦምን መብርሂ ተዋሂብዎምን። መራሕቲ ኢትዮጵያን ሶማልን ኣብ ኤርትራ ናይ ክልተ መዓልታት ዑደት ንምክያድ ትማሊ 5 መስከረም እዮም ናብ ኤርትራ መጺኦም። ኤምባሲ ኤርትራ ኣብ ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ብ16 ሓምለ 2018 ምኽፋቱ ይዝከር። ኤምባሲ ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ኣብ ኣስመራ ድማ ሎሚ ብወግዒ ተኸፊቱ ኣሎ። ንዝተዳለወ ዜና ሙሴ ቦኽረጼን ከቕርቦ እዩ። ኤምባሲ ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ኣብ ኣስመራ ሎሚ 6 መስከረም ብወግዒ ተኸፊቱ። ኣብቲ ብናይ ክብሪ ሰልፍን ሃገራዊ መዝሙርን ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዝተሰነየ ስነ ስርዓት፣ ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ዶክተር ኣብይ ኣሕመድን ኣብ ዝተተኽለ ዘንጊ ብሓባር ባንዴራ ኢትዮጵያ ድሕሪ ምስቃል፣ ፕረዚደንት ኢሳያስ ንቀዳማይ ሚኒስተር ኣብይ መፍትሒ ናይቲ ቤት ጽሕፈት ኣረኪብዎም። ክልቲኦም መራሕቲ ነቲ ህንጻ ተዘዋዊሮም እውን ተዓዚቦሞ። ኤምባሲ ኤርትራ ኣብ ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ብ16 ሓምለ 2018 ብተመሳሳሊ ማዕርግ ብወግዒ ከም እተኸፍተ ይዝከር። ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ኣብ ኤርትራ ዘካየዶን ወደባት ዓሰብን ባጽዕን ከምኡ እውን ካልእ ከባቢታት ዝበጽሓሉ ናይ ክልተ መዓልታት ናይ ስራሕ ዑደት ዛዚሙ ሎሚ ኣብ ሰዓታት ቅድሚ ቀትሪ ናብ ሃገሩ ተፋንዩ። ብኻልእ ወገን ብሚኒስተራት ጉዳያት ወጻኢ ኤርትራ፣ ኢትዮጵያን ሶማልያን ዝተመርሐ ናይ ሓባር ላዕለዋይ ኮሚተ ሎሚ ናብ ጅቡቲ ኣምሪሑ። እዚ ብሚኒስተር ዑስማን ሳልሕ፣ ሚኒስተር ወርቅነህ ገበዩን ሚኒስተር ኣሕመድ ዒሳ ዳውድን ዝቖመ ሓበራዊ ኮሚተ ናብ ጅቡቲ ዘካይዶ ዘሎ ናይ ስራሕ ምብጻሕ ቀዳማይ ተበግሶ ናይቲ ሰለስቲኤን ሃገራት ትማሊ ኣብ ኣስመራ ብዝኸተምኦ ስምምዕ ኣጠቓላሊ ምትሕግጋዝ ዝቖመ ናይ ሓባር ላዕለዋይ ኮሚተ ኮይኑ፣ ዞባዊ ሰላምን ጸጥታን ንምድንፋዕ ዝዓለመ እዩ። ናብ ካልእ ዜና ምስ ንሰግር፣ ቅድሚ ክልተ ኣዋርሕ ዝተኸተመ ኣዋጅ ኣስመራ ኣብ ባይታ ክትግበር ምጅማሩ ንህዝብታት ኤርትራን ኢትዮጵያን ህያብ ሓድሽ ዓመት ምዃኑ ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ገሊጹ። ንዝተዳለወ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣብ ኣስመራ ዝተኸተመ ኣዋጅ ሰላምን ምሕዝነትን ኤርትራን ኢትዮጵያን መድረኽ ብመድረኽ ኣብ ባይታ ክትግበር ምጅማሩ ንኽልቲኡ ህዝብታት ህያብ ሓድሽ ዓመት ግእዝ ምዃኑ ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ሓቢሩ። ቀዳማይ ሚኒስተር ኣብይ ብፕረዚደንት ኢሳያስ ኣፈወርቂ ተሰንዩ ካብ ዓሰብ ብነፋሪት ባጽዕ ኣትዩ ኣብ ወደብን ኣብኡ ክትጽዕን ዝወዓለት ድሕሪ 20 ዓመታት ዝኣተወት ፋልመይቲ ንግዳዊት መርከብ ኢትዮጵያን ድሕሪ ምብጻሕ ንማዕከናት ዜና ኤርትራን ኢትዮጵያን ኣብ ዝሃቦ መግለጺ፣ ወደብ ዓሰብ ምሉእ ኣገልግሎት ክህብ ምትዕርራያት ይግበረሉ ምህላዉ፣ ወደብ ባጽዕ ድሮ ንኢትዮጵያ ኣገልግሎት ክህብ ምጅማሩ ኣብዚ ናይ ፍርቂ መዓልቲ ዑደቱ ከም ዝተዓዘበ ገሊጹ። እዚ ምስቲ ድሮ ኣገልግሎት ዝጀመረ መንገዲ ኣየርን ኣብ ቀረባ መጻኢ ክጅመር ጽገና ዝግበረሉ ዘሎ መስመራት ኣገልግሎት መጓዓዝያ ምድርን ተደሚሩ፣ ኣብ ምድልዳልን ምድንፋዕን ዝምድና ክልቲኣን ሃገራትን ህዝብታትን ዓብዪ ኣስተዋጽኦ ከም ዝገብር ጽኑዕ እምነት ከም ዘለዎ ኣብሪሁ። እዚ ምዕባለታት እዚ፣ እቲ ስምምዓት ብምሉእነት ክትግበር ንዝዋስኡ ዘለዉ ሰበ ስልጣን ክልቲኣን ሃገራት ጥራይ ዘይኮነ፣ ንማሕበረሰብ ዓለም እውን ብስራት ምዃኑ ዝጠቐሰ ዶክተር ኣብይ፣ ንህዝብታት ኤርትራን ኢትዮጵያን ዮሃንኡ ገሊጹ። ኤርትራን ኢትዮጵያን ብ9 ሓምለ 2018 ኣብ ኣስመራ ብሓሙሽተ ዓንድታት ዝቖመ ኣዋጅ ሰላምን ምሕዝነትን ምኽታመን ዝዝከር እዩ። ኤርትራውያን ተቐማጦ ጅዳን ሎስ ኣንጀለስን ዝኽሪ ምጅማር ብረታዊ ተጋድሎ ህዝቢ ኤርትራ ጸንቢሎም። ጋዜጠኛ ኣርሴማ ኣስመሮም ንዘወሃሃደቶ ዜናዊ ጸብጻብ ጴጥሮስ መንግስ ከቕርቦ እዩ። ጸብጻብ ጴጥሮስ መንግስ። ዝኽሪ መደብ ሓታን ዝኽሪ መበል 57 ዓመት ምጅማር ብረታዊ ተጋድሎ ህዝቢ ኤርትራ ጸንቢሎም። ማሕበረ ኮም ኤርትራ ኣብ ጅዳን ከባቢኣን ብ30 ነሓሰ ኣብ ዘካየዶ ናይ ዝኽሪ መደብ፣ ሓላፊ ህዝባውን ኮማውን ጉዳያት ኣቶ ሳልሕ ማሕሙድ ሳበ ኣብ ዘስምዖ ነቲ ዕለትን ርዝነቱን ዝምልከት መልእኽቲ፣ ኣብ ጉዕዞ 30 ዓመታት ቃልሲ ንናጽነት ዝተኾስኮሰ ክብርታት ምዕቃብን ምውራስን ብዝለዓለ ክድፋኣሉ ከም ዝግባእ ኣስሚሩሉ። እቲ ኣጋጣሚ ብባህላውን ስነ ጥበባውን መደባት ዝተሰነየ እዩ ነይሩ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ሎስ ኣንጀለስን ከባቢኣን ብ1 መስከረም ኣብ ዘካየድዎ ጽምብል፣ ዓመት መጸ ብልዑል መዓርግ ዝጽምበል ዝኽሪ ምጅማር ብረታዊ ተጋድሎ፣ ከም ህዝቢ ጥምረትና ብምሕያል፣ ሃገር ንምህናጽን ንምምዕባልን እነካይዶ ጻዕሪ ንምሕያል ቃልና እነሐድሰሉ ከም ዝኾነ ብምግላጽ፣ ድልውነቶም ኣረጋጊጾም። ብኻልእ ወገን፣ ውዳበ መንእሰያት ህግደፍ ኣብ ጁባ፣ ሪፓብሊክ ደቡብ ሱዳን፣ ብ2 መስከረም ኣብ ሕግን ኣሰራርሓ ትካላት ሕግን ዘተኮረ ዓውደ ዘተ ኣካይዶም። እቲ ብክኢላ ሕጊ ኣቶ ኣማኑኤል ኤልያስ ዝተመርሐ ዓውደ ዘተ፣ ኣብ ትርጉምን ዕላማታትን ሕጊ፣ ትካላት ሕጊ፣ ኣቃውማ ፍርዳዊ ኣካል፣ ምትእስሳር ሕግን ሕብረተሰብን፣ ሕጋዊ ግዴታታት፣ ግቡኣትን መሰላትን ዜጋታት ዝዘተየ ኮይኑ፣ ብቐንዱ ኣብ ሕግታት ኢሚግሬሽን፣ ሲቪላውን ገበናውን ሕግታትን ሕጊ ዕዮን ሪፓብሊክ ደቡብ ሱዳን ዘተኮረ ምንባሩ ካብቲ ቦታ ዝበጽሓና ሓበሬታ ኣነጺሩ። ቀንዲ ዕላማ ናይቲ ዓውደ ዘተ፣ ኤርትራውያን መንእሰያት ብዛዕባ ሕግን ኣሰራርሓ ትካላት ሕግን ናይታ ሃገር ዘለዎም ኣፍልጦን ንቕሓትን ብምዕባይ መሰላቶምን ግቡኣቶምን ብግቡእ ንምፍላጥ እዩ። ፌስቲቫል ኤርትራ ንጸጋታትና፣ ባህልናን ብዙሕናዊ ኣነባብራናን ኣብ ሓደ ቅርዓት ዘጉልሕ ዓመታዊ ሃገራዊ ምትእኽኻብ እዩ። ስለ ዝኾነ ድማ ብዞባታት ዝቐርብ ምርኢት ዝያዳ ክምዕብልን ኪንዮቲ ሒዝዎ ቀሪቡ ዘሎ ክሰፍሕን ነጋድያን ፌስቲቫል ኣዘኻኺሮም። ጋዜጠኛ ሃብቶም ፍረዝጊ ተወሳኺ ጸብጻብ ኣለዎ። ኣሕመድ ዳኒ መሓመድ ከቕርቦ እዩ። ዓመታዊ ዝቐርብ ምርኢት ዞባታት ብዛዕባ ኩሉ መዳያዊ ትሕዝቶን ምዕባለኣዊ ገስጋስን ናይቲ ዞባ፣ ብሓፈሻ ድማ ናይ ሃገርና ዘሎ ኣፍልጦ ስለ ዘዕቢ፣ ዝያዳ ክምዕብል ኤሪና ዝተወከሰቶም ነጋድያን ሃገራዊ ፌስቲቫል 2018 ገሊጾም። ንሳቶም ኣብ ርእይቶኦም፣ ቅድሚ ሕጂ ዝነበረ ትሕዝቶ ምርኢት ዞባታት ሃብታም ምንባሩ፣ ናይ ሎሚ ዓመት ግን ምስ ጸጋታትን ምዕባለን ናይቲ ዞባ ክነጻጸር እንከሎ ድኽም ዝበለ ኮይኑ ከም ዝረኸብዎ ጠቒሶም፣ ኣብ ዝመጽእ ዓመታት ልዑል ኣተኩሮ ክግበረሉ ተላብዮም። ኣብ ትምህርቲ ንመሃሮ ነበርና፣ ሕጂ ብኣካል ርእዮ ኣብ ኤክስፖ፣ ኩሉ ነገር ባህልታት ናይ ኤርትራ፣ ቅርስታት ናይ ኤርትራ፣ ኣብ ባጽዕ ነበረ ውግእ ገለ ኩሉ ርእየ። ኣዳራሽ ምርኢት ዞባታት እኮ ጽቡቕ እዩ፣ ግን ከም ናተይ ኣነ ብዝመስለኒ ገለ እቲ ትሕዝቶታት ናይተን ዞባታትሲ ብጣዕሚ ኣዝዩ ካብቲ ዝነበረስ ውሒዱ። ትሕዝቶታት ንኣብነት ኣብዚ ናይ ዞባ ሰሜናዊ ቀይሕ ባሕሪ ተመጺና፣ ምስ ባሕሪ ስፍሓት ዘለዎ ዋላ ከምቲ ቅርስታት ናይቲ በዓል ናይ ዓሳ ነባሪ ገለገለሲ ኣትሊስት ዝኾነስ ኣብኡስ ከንጸባርቕ ነይርዎ ማለት እዩ። ሎሚ ዓመት ቀሪቡ ዘሎ ምርኢት ብቐንዱ ንጸጋታት፣ ማሕበረ ቁጠባዊ ንጥፈታት፣ ታሪኻዊ ፍጻሜታት፣ ምስ ፍሉይነት ክሊማ ዝሳነ ልምዓት ኣሕምልቲ፣ ፍረታትን ኣእካልን ዘላሊ ትሕዝቶ ከም ዘለዎ ዝገለጹ ካብ ኣቕረብቲ ምርኢት ብወገኖም፣ እቲ ትሕዝቶ ብዝወሃበካ ቦታን ምርጫን ከም ዝጽሎ ጠቒሶም፣ እቲ ጸጋታት ግን ከምቲ ወሃብቲ ርእይቶ ዝገለጽዎ ኣዝዩ ብዙሕ ስለ ዝኾነ ብዝበለጸ ክቐርብ ከም ዝከኣል ኣብሪሆም። ኣብ ዞባ ዘሎ ጸጋታት ማለያ የብሉን፣ ኣዝዩ ብዙሕ እዩ። ስለዚ እቲ ናህና እንታይ እቲ ለብዘበን ኣብ ፎካስ ኣብ ውሱን ትካላት ኢና ንገብር። ኩለን ትካላት ዘይኮና ቀሪበን ዘለዋ፣ ሓደ ካብቲ ናይ ኣቀራርባ መምዘኒ እውን ምብዛሕ ከኣ ዝያዳ ምጭቕጫቕ ስለ ዝፈጥር፣ ኣብታ ተዋሂባ ዘላ ናይ 12 ሜትሮ፣ ኣብ ከክልተ ሜትሮ ከተቕርቦ ዝግብኣካ ውሱን እዩ። ብተወሳኺ፣ ብምትሕብባር ሃገራዊ ማሕበር ጽሙማን ኤርትራን ነቲ ምርኢት ዘቕርባ ዞባታትን፣ ጽሙማን ንትሕዝቶታት ምርኢት ብዝበለጸ ንኽርድእዎ ብቋንቋ ምልክት መግለጺ ናይ ምሃብ ኣገልግሎት ተቐርብ ምህላዉ፣ ነቲ ምርኢት ተወሳኺ ድርኺት ዝፈጥር ኮይኑ ኣሎ። ካብ ኣወሃሃድቲ ናይቲ መደብ ኣቶ ዮናስ ሙሳ ኣብ ዝሃቦ ሓበሬታ፣ እቲ መደብ ዞባታት ካብ ማሕበር ክኢላታት ቋንቋ ምልክት እናሓተታ ኣብ ዝሓለፈ ክልተ ዓመታት ከም ዝጀመርኦ ብምብራህ፣ ኣብዚ እዋን ኣብ መብዛሕትኡ ምርኢት ዞባታት ዝዝውተር ከም ዘሎ፣ እዚ ድማ ጽሙማን ነቲ ትሕዝቶ ብዝበለጸ ንኽርድኡ ሓጋዚ ኮይኑ ምህላዉ ገሊጹ። ጽሙማን እንድሕር ቋንቋ ምልክት እንተ ዘይብሉ ኣይርድኦምን እዩ። ቅድሚ ሕጂ ይመጹ ነይሮም፣ ቋንቋ ምልክት ስለ ዘይብሉ ግን ኣይርድኦምን ነይሩ። ሕጂ ግን ቋንቋ ምልክት ስለ ዘሎ ጽቡቕ ገይሩ ይርድኦም። ንጽሙማን ለበዋይ ዝህብ፣ ኩሎም ጽሙማን ኤርትራውያን ኣብዚ ፌስቲቫል ንጽሙማን ዘድሊ ነገራት ብምስትርጓም ተዳልዩ ስለ ዘሎ፣ ኩላኩም ክትመጹ፣ እንደገና ድማ ኩሉ ሓሳባት ድማ ኩሉ ኣፍልጦ ብዛዕባ ናይ ፌስቲቫል ክትፈልጡ ንዕድሞም። ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና፣ ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣብ ጃፓን ናብ ሎሚ 6 መስከረም ኣብ ዘውግሐ ለይቲ ብዘጋጠመ 6.7 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። በቲ ኣብ ሰሜናዊ ሸነኽ ጃፓን ዝተኸስተ ሓደጋ ብውሕዱ 30 ሰባት ሞይቶም ክኾኑ ከም ዝኽእሉ ሰብ መዚ ስርሒት ምድሓን እታ ሃገር ኣሚቶም ኣለዉ። ብሰንኪ እቲ ምንቅጥቃጥ 125 ሰባት ከም ዝቖሰሉን ብውሕዱ 40 ደሃዮም ጠፊኡ ከም ዘሎን ዝሓበሩ ሰበ ስልጣን ሰፊሕ ናይ ምድሓን ህይወት ስርሒታት ይካየድ ከም ዘሎ ኣረዲኦም። እዚ ከምዚ ኢሉ እንከሎ እቲ ምንቅጥቃጥ ምህማም መሬት ብምስዓቡ ኩሉ መዳያዊ ክሳራ ክገድድ ከም ዝኸኣለ ተፈሊጡ። በቲ ሓደጋ ደሴት ሆካይዳ ሕልፊ ካልእ ከባቢታት ከም እተሃስየት ጸብጻባት ኣመልኪቶም። ልዕሊ 1 ሚልዮን ሰባት ብኣሉታ ተጸልዮም ምህላዎም ዝሓበረ መንግስቲ ጃፓን ኣብቲ ስርሒት ዝተሓጋገዙ 25,000 ሰራዊት ልኢኹ ኣሎ። እዚ ሓደጋ ምንቅጥቃጥ እዚ ዘጋጥም ዘሎ ኣብቲ ሃገር ኣብ ዝሓለፈ ቀረባ መዓልታት ብዝተኸስተ ህቦብላዊ ማዕበል ሰብኣውን ንዋታውን ክሳራታት ድሕሪ ምውራዱ እዩ። ዝምድና ኣሜሪካን ፓኪስታንን ብኣሉታ ተጸልዩ ኣብ ዘለወሉ እዋን ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ከተማ ኢስላማባድ ምስ ሰብ መዚ እታ ሃገር ዘትዩ። እቲ ርክብ ብቐንዱ ነቲ ሻሕኪሩ ዘሎ ዝምድና ናብ ንቡር ንምምላስን ፓኪስታን ግብረ ሽበራ ንምቅላስ ተረኣ ከተዕዝዝን ዝዓለመ ምዃኑ ተንተንቲ ይገልጹ። ማይክ ፖምፔዮ ኣብ ፓኪስታን ዝበጽሕ ዘሎ ኣሜሪካ ንፓኪስታን ክትገብሮ ካብ ዝጸንሐት ገንዘባዊ ሓገዝ 300 ሚልዮን ዶላር ከም እትቖርጾ ኣብ ዝሓለፈ ቀረባ መዓልታት ድሕሪ ምግላጻ እዩ። ፓኪስታን ኣብ ምቅላስ ግብረ ሽበራ ዝግባእ ኣበርክቶ ትገብር ከም ዘየላ ዝወቅስ ምምሕዳር ፕሬዚደንት ትራምፕ ኣቐዲሙ ካብቲ ነታ ሃገር ክገብሮ ዝጸንሐ ሓገዝ 500 ሚልዮን ዶላር ከም ዝቖረጸ ጸብጻባት የረድኡ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ እውን ፓኪስታን ኣብ ምግታእ ሽበራ ተረኣ ክሳብ ዘይተጻወተት ክትረኽቦ ዝጸንሐት ሓገዝ ከም ዘቋርጾ እዩ ሓቢሩ። እዚ ከምዚ ኢሉ እንከሎ ማይክ ፖምፔዮ ኣብ ምምዕባል ኩሉ መዳያዊ ዝምድና ሃገሩን ህንድን ንምዝታይ ትማሊ ኣማስዩ ናብ ኒው ደልሂ ከም ዝኣተወ ተገሊጹ። ማይክ ፖምፔዮ ህንዲ ካብ ኢራን ንእተትዎ ነዳዲ ከምኡ እውን ካብ ሩስያ ንእትሽምቶ ኣጽዋር ንምዕጋት ዘኽእል ዘተ ከም ዘካየደ እዩ ዝሕብር ዘሎ። ብ5 መስከረም ኣብ ምዕራባዊ ሸነኽ ከተማ ካቡል ኣፍጋኒስታን ኣብ ዝርከብ ስፖርታዊ ማእከል ብዝተኻየደ ማንታ መጥቃዕትታት ቦምብ ብውሕዱ 20 ሰባት ከም እተቐትሉን ካልኦት ልዕሊ 70 ከም ዝቖሰሉን ተሓቢሩ። ሓያሎ ካብ ቁሱላት ከቢድ ማህሰይቲ ዝወረዶም ብምዃኖም ቁጽሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ ሰብ መዚ ትካል ጥዕና ኣፍጋኒስታን ይእምቱ። እቲ ነፍሰ ቅትለታዊ መጥቃዕቲ ተኸተልቲ ሺዓ ዝኾኑ ብብዝሒ ኣብ ዝርከብሉን ኣቐዲሙ ዕላማ ተመሳሳሊ ሽበራዊ መጥቃዕትታት ዝነበረን ከባቢታት ብምፍጻሙ ሃይማኖታዊ ፍልልይ ዝጠንቁ ግጭት ንምልዕዓል ብዝህቅኑ ሽበራውያን ዝተኻየደ ክኸውን ከም ዝኽእል ጽንጽንታ ኣሎ። ሽበራዊ ጉጅለ ዳዕሽ ቀዳማይ ጥርጡር ናይዚ መጥቃዕቲ ምዃኑ ተገሊጹ። እቲ ጉጅለ ኣቐዲሙ ኣብ ተመሳሳሊ ከባቢታት ናይ ዝተኻየደ መጥቃዕትታት ሓላፍነት ወሲዱ ምንባሩ ይፍለጥ። ኣብ መፋርቕ ዝሓለፈ ወርሒ ነሓሰ ኣብ ከተማ ካቡል ኣብ ልዕሊ ዝርከብ ትምህርታዊ ማእከል ብዝተኻየደ መጥቃዕቲ ቦምብ ብውሕዱ 50 ሰባት ከም እተቐትሉ ጸብጻባት ይጠቕሱ። ቁጠባ ሪፓብሊክ ደቡብ ኣፍሪቃ ድሕሪ 2009 ንፈለማ ግዜ ኣብ ዝተሓተ ደረጅኡ ከም ዝወረደ ስታትስቲካዊ ጸብጻባት እታ ሃገር ኣመልኪቶም። ብመሰረት እቲ ሓበሬታ ቁጠባ እታ ሃገር ኣብዚ ዝሓለፈ ፍርቂ ዓመት ናይ ልዕሊ 1 ሚእታዊት ዕቤት ከመዝግብ ትጽቢት ተገይሩሉ ምንባሩ፣ እንተኾነ ግን በንጻሩ ብ0.7 ሚእታዊት ከም ዘንቆልቆለ ተፈሊጡ። ኣብ ዞባ ደቡባዊ ኣፍሪቃ ተኸሲቱ ዘሎ ሓደጋ ደርቂ ጽላት ሕርሻ እታ ሃገር ከም እተሃስየ፣ ከም ሳዕቤኑ ድማ ኣብ ቁጠባ ኣሉታዊ ሳዕቤናት ከም ዘኸተለ ተፈሊጡ። ሕርሻዊ እቶት ሪፓብሊክ ደቡብ ኣፍሪቃ ኣብዚ ዓመት እዚ ብ29 ሚእታዊት ከም ዝጎደለ፣ እዚ ድማ ኣብ ውሽጢ 10 ዓመታት ናይ ፈለማ ምዃኑ እዩ ዝግለጽ። ብሰንኪ እቲ ቁጠባዊ ቅልውላው መጠን ሽቕለት ኣልቦነት ናብ 27 ሚእታዊት ደይቡ ከም ዘሎ ተሓቢሩ። ፕሬዚደንት ሪፓብሊክ ደቡብ ኣፍሪቃ ሲሪል ራማፎሳ ነቲ ቁጠባዊ ጸገም ንምፍታሕ ወፍሪ ከዕቢ ምዃኑ ቃል ኣትዩ ኣሎ። ደቡብ ኮርያ ብጉዳይ ቅልውላው ሓውሲ ደሴት ኮርያ ዝዝቲ ላዕለዋይ ልኡኽ ትማሊ 5 መስከረም ናብ ሰሜን ኮርያ ልኢኻ። እቲ ልኡኽ መራሕቲ ክልቲኤን ኮርያታት ኣብዚ ወርሒ እዚ ከካይድዎ ወጢኖም ንዘለዉ ርክብ ባይታ ንምጥጣሕ ዝዓለመ ዘተ ከም ዘካየደ ተፈሊጡ ኣሎ። ብመሰረት ዝተጋወሐ ሓበሬታ ርክብ ክልቲኦም መራሕቲ ካብ 18 ክሳብ 20 መስከረም ኣብ ከተማ ፒዮንግያንግ ክካየድ እዩ። ብዘይካዚ እቲ ላዕለዋይ ልኡኽ ተደናጉዩ ከም ዘሎ ዝግለጽ መስርሕ ምዕናው ኒኩለሳዊ መሰላጥያታት ሰሜን ኮርያ ንምቅልጣፍ እውን ተዘራሪቦም። ፕሬዚደንት ኣሜሪካ ዶናልድ ትራምፕ ኣብ መንጎ መራሕቲ ክልቲኤን ኮርያታት ዝካየድ ሓድሽ ርክብ ኣብ ምህዳእ ቅልውላው ሓውሲ ደሴት ኮርያ እወታዊ ተራ ክጻወት ዘለዎ ትጽቢት ገሊጹ ኣሎ። መራሕቲ ሰሜንን ደቡብን ኮርያ ዝሓለፈ ቀረባ ኣዋርሕ ክልተ ግዜ ከም ዝተራኸቡን ጉዳይ ሓውሲ ደሴት ኮርያ ዝሓሸ ኣንፈት ክሕዝ ከም ዝኸኣለን ጸብጻባት ይጠቕሱ። ፕሬዚደንታት ኣሜሪካን ሰሜን ኮርያን ዝሓለፈ ወርሒ ሰነ ኣብ ሲንጋፖር ከካይድዎ ናይ ፈለማ ቀጥታዊ ዘተ እውን ኣብቲ ጉዳይ እወታዊ ተራ ከም ዝተጻወተ ይፍለጥ። ናይ መወዳእታ ዜና። ኣብ ልዕሊ ማሕበራዊ መራኸቢ ፌስቡክ ብዝረአ ዘሎ ተደጋጋሚ ስርቂ ውልቃዊ ሕሳባት ብርክት ዝበሉ ዓማዊል ተጠቃምነቶም የቋርጹ ምህላዎም ተገሊጹ። ብመሰረት ኣብ ኣሜሪካ ዝተኻየደ መጽናዕቲ ኣብ ውሽጢ ሓደ ዓመት ጥራይ ካብ ኣሜሪካውያን ተጠቀምቲ እቶም 26 ሚእታዊት ቁጽሪ ሕሳቦም ከም ዝዓጸዉ ተፈሊጡ። ብዘይካዚ 42 ሚእታዊት ካብቶም ኣሜሪካውያን ዓማዊል ንግዚኡ ተጠቃምነት ኣቋሪጾም ምህላዎም እቲ መጽናዕቲ ኣረዲኡ። እቶም ዓማዊል ኣብ ልዕሊ እቲ ማሕበራዊ መራኸቢ ዝረአ ዘሎ ተደጋጋሚ ስርቂ ንውልቃዊ ድሕነቶም ብኣሉታ ዝጸሉ ምዃኑ ብምሕባር ካልእ ኣማራጺ ከናድዩ ምዃኖም ገሊጾም። ኣብ ገጻቱ ብዝልጥፎ ንውልቀ ሰባት ብኣሉታ ዝጸሉ ጽሑፋት ብተደጋጋሚ ዝውቀስ ዘሎ ፌስቡክ ብደረጃ ዓለም ብውሕዱ 2 ቢልዮን ዓማዊል ከም ዘለዎ ይሕበር። ንሎሚ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ምስ ተረፉ መደባትና ሓድገኩም። ብወገነይ ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሓሙስ ዝተዳለወ ዕለታዊ ዜና ስፖርት እንሆ። ብከተማታት ደቀምሓረን መንደፈራን ዝካየድ ዘሎ ሻምፒዮና ግጥማት ኩዕሶ እግሪ ደቂ ተባዕትዮ ዞባ ደቡብ ብውዕውዕ ናይ ተወዳዳርነት መንፈስ ናይ ንኡሳን ዞባታት ይቕጽል ኣሎ። ናይዚ ዓመት እዚ ሻምፒዮን ኣብ ክልተ ከተማታት እዩ ዝካየድ ዘሎ። ኣብ ከተማ መንደፈራ ተመዲበን ጸወተአን ካብ ዘካይዳ ዘለዋ ጋንታታት እምነ ሓይሊ፣ ጸሮና፣ ማይ ዓይኒ፣ ዓረዛ፣ ማይ ምነን ዓዲ ዃላን ክኾና እንከለዋ፣ ኣብ ቀዳማይ መዓልቲ ዓዲ ዃላን ማይ ምነን ተጻዊተን። ኣብቲ ግጥም ዓዲ ዃላ ካብ ስምኦን ኣብርሃም፣ ማይ ምነ ድማ ካብ ፍጹም ሽዋየ ብዘመዝገበን ሸቶታት ተሓጊዘን 1-1 ተፈላልየን። ብድሕሪ እዚ ጸሮና ኣንጻር ማይ ምነ ኣብ ዝተጻወታሉ ጸሮና ብዓብላሊ ብቕዓት 5-1 ተዓዊታ። ኣብ መወዳእታ ዓረዛን እምነ ሓይልን ተጻዊተን፣ እምነ ሓይሊ ድማ ብዓብላሊ ብቕዓት 5-0 ስዒራ። ብሰሉስ ኣብ ዝተኻየደ ጸወታታት ድማ እምነ ሓይሊ ንማይ ዓይኒ፣ ጸሮና ንማይ ምነ 2-1፣ ዓዲ ዃላ ንዓረዛ 3-2። በዚ መሰረት ጸሮና ሙሉእ ሽዱሽተ ነጥቢ ከተዋህልል እንከላ፣ ዓዲ ዃላ ኣርባዕተ፣ ዓረዛን እምነ ሓይልን ሰሰለስተ፣ ማይ ምነ ድማ ሓንቲ ነጥቢ ኣዋህሊለን ይርከባ። እዚ ከምዚ ኢሉ እንከሎ፣ ኣብ ደቀምሓረ ኣብ ዝካየድ ዘሎ ሊግ ደቡብ ሰንዓፈ ምስ ሰገነይቲ 1-1፣ ናይ ዝሓለፈ ዓመት ሻምፒዮን ዝኾነ ደቀምሓረ ምስ ሳን ጆርጆ 0-0 ክፈላልያ እንከለዋ፣ ዓዲ ቀይሕ ኣብ ልዕሊ ድባርዋ 2-1 ተዓዊታ። እዚ ከምዚ ኢሉ እንከሎ፣ ሻምፒዮን ቅድድም ብሽክለታ ንኡስ ዞባ ደቀምሓረ ፈሊሙ። ካብ ተቐዳደምቲ ሳልሳይ ዲቪዥን ቀዳማይ ኣርዓዶም ተወልደ፣ ካልኣይ ሄኖክ ኣንገሶም፣ ሳልሳይ ተመስገን ካሕሰ። ካብ ካልኣይ ዲቪዥን ቀዳማይ ሴም ካሕሳይ፣ ካልኣይ ሳሙኤል ኢዮብ፣ ሳልሳይ ኤልያስ እንድርያስ። ካብ ደቂ ኣንስትዮ ቀዳመይቲ ኮኾብ ኣርኣያ፣ ካልኣይቲ ራህዋ ወልደሚካኤል፣ ሳልሰይቲ ዮርዳኖስ ፍስሃ። ካብ ተቐዳደምቲ ቀዳማይ ዲቪዥን ቀዳማይ ዮናታን ነጋሲ፣ ካልኣይ ተስፋሂወት ወልደሚካኤል፣ ሳልሳይ ተመስገን የማነ። ዘብቲ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።